سلام كم تمسي زخوركم تخطاتلتي مدبات اير تي في باقوطاصر ايرترا ساعه 9 ኮይኑ ንሎሚ ሰንበት ሓደ ተحሳስ ዝተዳለወ ዜና መሰናዶን ፍልማሎና ንምክትታልኩም በخبر ዝዕድም ናጽነት በርኤ ቀንድንእታቱ ይቀጽል بريزيدنت إسياس بمختل أبو ومبر لؤلاو بايتون استمرح الأخسدان تقبلوا أزراريبهم أهجروا مع التئرس بدرجة هجر أبس مرة تذكرة بيت مرتي كلا درجة سماتات نعوتات تمهرة أشليما قدامي منستر عراق زقرب السلطان نيملك حتو بايتو تقبلوهم كلماوي وعلى حبرات هجرات صباح كل تحساس أبكى تمام مدريد كخفتيهم أستراليا مكننا مرحوتن كأساس تلفون نزتكامو فليزر لي كاميرا أتأتاتيهم بريزيدنت إسياس أب إيرتراني حدا معتي مبصح نزفتأمه بمختل أبو ومبر لؤلاو بايتون نزمرح لؤخ سودان أزراريبهم نزفتأمه استقطعتلت غازت أنيا ليديا تخلى مريم بملكع تصبصاب زدالوتو تحستو يسعب بريزيدنت إسياس أفورقي لو حدا تحساس بمختل أبو منبر لؤلاوي بايتو جنرال محمد حمدان داغلون استمرح لؤخ سودان أب دراش هاجر تقبيلو أزراريبهم التركب أب حتو وحسنة سلام سودان بحافشة أب مونغو منغست سودانن برتاوك ألتخكايدو زتأمحو جلتاتن زكايد زلو زررب سلامن قسقاسون دما بفلايزة تقورين يروم مختل أبو منبر لؤلاوي بايتو السودان جنرال محمد حمدان داغلو بزعبات مسرح سلامن بتحي وزلو درجان نبريزيدنت إسياس مبرهي دحر مهاب دقف إيرترا أب معواتو أقداس مخانو قليتهم قداي سودان زلاغن نبارن فتح زركب بسوداناوين ترايو زبالة بريزيدنت إسياس حزب سودانن هاقراوين تكالاتون أبز قداي زي عقمن بقعتن كم زلوهم كم زدت أمامن بمنتر اتمسرتاو فتح عم رقاقات معرنت كلهم زيقاتات سودان كم زموركس أبريهم بريزيدنت إسياس أب مودعتا أتأمامتا إيرترا أم مسرح مسفان سلام سودان دحر مقلات إيرترا بكونتات سودان اتتسألون حقينيا مشارخ تهزب سودان بمخانا هزبن منغستن إيرترا أب مرقاقات سلام سودان زقبو أمترا كتاوتو قربات مخانم أرقاقيتو بزيكازي أب تركب كلتاو زمدنا إيرتران سودانن حيزو زلو قوتاو أنفتن مدنفع كلتيوم منغستات بحابار كسرحو أمر رداء تبتيحوم أبتركب بوجن السودان أبالات الأولوي بايتو ليتنال جنرال ياسر عبد الرحمن العطان السيدة رجاء نيكولان كمون مينستر بهلن زينان أتو فيصل محمد صالحن بوجن إيرترا دما مينستر قديات وطاي أتو عثمان صالح أما خاري بريزيدنت أتو يمانة جبر آبن فتأمو قديات إمباسي إيرترا بسودان أتو إبراهيم إدريسن ترخيبهم نيرم حدا تحساس أهجروا معلتي إدستر حبرة سبب مكلخال HIV يعزز بزبل تيما منستر تعنا أمنا نروح حسين أو هادي تكلت حبرات هاجراتها بإيرترا كم أون عدمستا قبروا لهم أبسترخ بلو تمالي سالة حدار بدرجة هاجر نما بالإسران حموشين جزيا أبس مرة تذكرة جازت أنيا بينا في الساعات إن بملك زينا وتصاب نزدلو تحسته مكيل حدكم ኣብቲ ስነ ስርዓት ኣብ ሚኒስትሪ ጥዕና ዋና ዳይሬክተር ክፍሊ ህዝባዊ ጥዕና ዶክተር ዓንደ ብርሃን ተስፋጽዮን ኣብ ዘስምዑ ቃል ኣብ ኤርትራ 1988 ካብ ዝተረኣየ ናይ ፈለማ ሕሙም ጀሚሩ ሕማም ኤድስን ንሱ ዘስዕቦ ሞትን ንምንካይ ንምቁጻርን ልዑል ኣቓልቦ ተዋሂቡ ክስርሓሉ ምጽንዑ ተመዝጊቡ ዘሎ ብቐሊል ዘይጥመት ዓወት ድማ ተስፋ ዘብ ምዃኑ ብምጥቃስ ሓድሽ መልከፍቲ ይኹን ብሰንኪ ኤድስ ዝስዕብ ሞትን ተነጽሎ ናብ ዜሮ ንምውራድ ግን ገና ውሁድ ጻዕሪ ከም ዘድሊ ኣገንዚቡ መልከፍቲ HIV ኣብ 2030 ኣብ መላእ ዓለም ናብ ዜሮ መውራድ ሓደ ካብ መብጻዕታት ሸቶታት ዘላቒ ልምዓት ምዃኑ ዝገለጸት ኣዋሃዲት ቤት ጽሕፈት ሕቡራት ሃገራት ኣብ ኤርትራ ሚስስ ሱዛን ንጎንጊ ብወገና ኤርትራ ኣብ ዝሓልፈ 10 ዓመታት ኣብ ምቁጽጻርን ምክልኻልን ሕማም ዘካየደቶ ሓያል ስራሕ መጠን መልከፍቲ ናብ ትሕቲ 100 ከም ዝጎደለ ንቕሓት ወለንታዊ መርመራ ደም ድማ ኣዝዩ ከም ዝበረኸ ብምጥቃስ እዚ ዓብ ዝላዚ ንኻልኦት ሃገራት ኣብነት ከም ዝኸውን ገሊጻ ኣብ ሚኒስትሪ ጥዕና ተቆጻጻሪ ተመሓላለፍቲ ሕማማትን HIV ኤድስን ሲስተር ንግስቲ ተስፋ ሚካኤል ኣብ ዘቕረበቶ ብስእልን ኣሃዛትን ዝተሰኒ ሓበሬታ ኣብ ኤርትራ መልከፍቲ HIV ብሓፈሻ ብ87 ከም ዝነከየ ኣብ 2003 ኣሳት 2.1 ዝነበረ መጠን መልከፍቲ ካብ 15 ክሳብ 24 ዝዕድሜ ነፍሰ ጾራት ኣብ ዝዋን እዚ ናብ 0.28 ከም ዝወረደ ኣፍሊጣ ሚኒስትር ጥዕና ኣሚና ኑር ሕሰን ቦግና ንሕማም HIV ኤድስ ኣብ ኤርትራ ብሩይ ከንቆልቁል ዝገብሮ ምኽንያት ሓበራዊ ጻዕሪ ሚኒስትሪ ጥዕናን መሻርክትን ከምኡውን ግዳያት ዝገብርዎ ጎስጓስን ኣስተምህሮን ምዃኑ ብምጥቃስ እቲ ተበፂሑ ዘሎ ዓወት ዘዛን ስለ ዘይኮነ እቲ ሕማም ጨሪሱ ክሳዕ ዝጠፍእ ኩሉ ተርኡ ክጻወት ኣዘኻኺራ
ኣብ ዓለም ልዕሊ 37 ሚልዮን ምስ HIV ዝነብሩ ሰባት ክህልውን ከለው ክሳብ መወዳእታ 2018 ልዕሊ 32 ሚልዮን ህዝቢ ከም ዝሞቱ ጸብጻብ ዓለማዊ ውድብ ጥዕና የነጽር። ሚኒስትሪ መሬትን ማይን አካባቢን ምስ ማእከል ክሊማዊ ትንቢትን ትግባርን ዘባው በይነ መንግስታዊ በዓል ስልጣን ልምዓት ብምትሕባር ዝወደቦ ኣብ አካባቢያዊ ቁጥጥር ከምኡን ምክልኻልን ምድህሳስን አካባቢያዊ ሓደጋታት ዘተኮረ ንሽዱሽተ መዓልታት ዝቐጸለ ስልጠና ትማሊ 30 ሕዳር ተዛዚሙ። ጋዜጠኛ ፍርቱና ዓንዶም ንዘዳለወቶ ጸብጻብ ያሲን ሳልሕ ኣብዚ ኣብ ኣስመራ ዝተዋህበ አካባቢያዊ ሓደጋታት ንምፍላጥን ንምቁጻርን ቴክኖሎጂካዊ ሓበሬታ ንምልውዋጥ ከምኡን ዓቕሚ ሰብ ንምዕባል ዝሕግዝ ስልጠና ካብ ሚኒስትሪ መሬት ማይን አካባቢን ከምኡን ካልኦት ምስቲ ሞያ ብቐጥታ ዝተኣሳሰር ንጥፈታት ዘሰላስሉ መንግስታውያን ትካላት ዝመፁ 42 ሰባት ተሳቲፎም ኣወሃሃዲ ናይቲ መደብ አቶ ኣማን ሳልሕ ኔሪና ኣብ ዝሃቦ ሓበሬታ ኣብዚ ክመጽእ ንዝኽእል ሓደጋታት ቅድመ ምድላዋት ጌርካ ብምጽናሕ ንምክልኻልን ንዘሎ ሃጓፋት ንምምላእን ዝዓለመ ትምህርቲ ዝተሳተፉ ኣፍልጦም ብምዕባይ ንሕቶ አካባቢ ኣብ እዋኑ ንምምላስ ጸላዊ ኣበርክቶ ክህልዎም ትጽቢት ከም ዝግበረሎም ሓቢሩም ቀንዱ እንታይ እቲ ዕላማ ኣብ ኣካባቢ ሓበሬታ ዘሎ ጋብ ንዕኡ እንዳጽበብናት ነፍሲ ወከፍ ከዓ ትካልያ ውልቀ ሰብ ሓበሬታ ክህሉ መጀመርያ ክንገብሮ ዝግበአና እንታይ እቶም ኣብ ተፈላለየ ትካላት ዘሎ ካብቲ ሚኒስትሪ ትሒዝካ ዓቕሚ ሰብና ክንሕይል ኣለና እቲ ዓቕሚ ሰብ ሕጂ ብምንታይ እዩ ድሩትነት ስለዝነበሮ በዚ ሕጂ ከዓ ብደረጃ ዓለም ዝኸይድ ዘለዎን ስርዓት ሓበሬታ ምስኡኻ ማዕረ ክንጓዓዝ ስለዘለና እቲ ዘለና ሃጓፋት ንምምላእ ብቐንዱ ንኸምኡ ኢልና ብኸምኡ ተወዲበ ኣወሃሃዲ ማሕደራ ሓደጋ ኣብ ዞባዊ በይነ መንግስታዊ በዓል ስልጣን ልምዓት አቶ ክፍለማርያም ስባህቱ ብግዲኡ ኤርትራ ንዝመጽእ ናይ አካባቢ ሽግራት ምስ ጎረባብታን ዓለምን ተዋሂዳ ንምግጣሙ ትሰርሕ ከም ዘላ ብምጥቃስ ሰልጠንቲ ንዝቐሰሞ ትምህርቲ ብግቡእ ተጠቂሞም ናይ ሓደጋታት ዝተቓልዓ ከባቢታት ሃገርና ኣብ ምጽናዕን ቅድመ ምድለዋት ኣብ ምጽፋፍን ካብኦም ዝሕተት ኣስተዋጽኦ ክገብሩ ተላቢዮም ብኾፍካ ብሓፂር ግዜ ዓቕሚ ሰብካ ዋሂድካ ቴክኖሎጂ ጌርካ ኣብ ውሽጢ 24 ሰዓት 48 ሰዓት 6 ወርሒ ክሳብ ዓመት ክወስድ ዝኽእል ኣሰስመንት ክትቆምሉ ትኽእል ዓቕሚ ንምድላብ ማለት እዩ ሰልጠንቲ ብወገኖም እቲ ብምልዋጥ ተመክሮ ዝሃብተመ ስልጠና ብቐንዱ ኣብ ምጉልባት ዓቕሚ ሰብ ዘተኮረ ብምንበሩ ብልጫ ከም ዝነበሮ ገሊጾም እቲ ስልጠና ኣብ ቴክኖሎጂ ተመርኮሰ ብምዃኑ ኣድማዕ ምንባሩ ዝሓበሩ ሰልጠንቲ ድማ ተመሳሳሊ ስልጠናታት ክቕጽል ተላብዮም ምስ ቴክኖሎጂን ሓበሬታን ተሳንዩ ስለ ዝኸይድ ምስ ናይ ሳተላይት ድመጽእ ኢንፎርሜሽናት ብቐሊሉ ነቲ ዘጋጥም ሓደጋታት ካብቲ ሓደጋ ንኽትእለ ይሕግዘካ ማለት እዩ ሚኒስተር መሬት ማይን አካባቢን አቶ ተስፋይ ገብረስላሴ ኣብ ዘስምዖ ማዕፀው ቃል ተሳተፍቲ ናይ ስልጠና ናብ ትካላቶም ምስ ተመልሱ ንዝቐሰሞ ፍልጠት ብግብሪ ክሰርሕሉን ንመሳርሕቶም ከካፍሉን ብምልባው ኣብ መጻኢ ተመሳሳሊ ኣብ ምዕባል ዓቕሚ መንእስያት ዘተኮረ ስልጠናታት ክውደብ ምዃኑ ገሊጹ ኣብቲ ስልጠና ጂኦግራፊያዊ ሓበሬታ ኣብ ኤርትራ ትዕዝብቲ መሬትን መርበብ ሓበሬታን ዝናብን ወቕቲ ዝናብን ገምጋም ሓደጋታት ደርቅን ውሕጅን ዝብሉን ካልኦትን ዛዕባታት ተዘቲሎም ኣምኑ ሰባ ገልዓሎ ኣቀዲሙ ዝተኻየደ ኣብ ምብራኽ ኣፍልጦ ዘተኮረ ጎስጓሳት ኣብ ዓወት ወፍሪ ክታበታን ቅፅን ምዕዳል ቫይታሚን ኤን ዓበ ኣስተዋጽኦ ከም ዝገበረ ተሓቢሩ ሰብ ሞያ ጥዕና ንኤሪና ብዝሃቦ ሓበሬታ ነበርቲ ብዝረኸቦ ኣገልግሎት ኣብ ትካላት ጥዕናን ሞያዊ ጥዕናን ምትእምማን ስለ ዘማዕበሉ ንዝተዋህቦም ሓበሬታ ከተግብሩ ወትሩ ቁርባት ምዃኖም ብምግላጽ ኣብ ወፍሪ ክታበታን ቅፂ ዝተራየ ዕዙዝ ተሳትፎ ናይ ዝመርኣያ ከም ዝኾነ ኣፍሊጦም ከም ውጽኢት ዝሰረጸ ንቕሓት ኣብ ዓድታት ርሑቕ ከባቢታትን ደሴታትን ዝነብር ህዝቢ ብማዕረ ኣገልግሎት ክታበት ከም ዝረኸበ ዝጠቐሱቶም ሰብ ሞያ ጥዕና ብተወሳኺ ህዝቢ ኣብ ከባቢያዊ ጽሬት ዘለዎ ዝነኣድ ባህሊ ክቐጽሎ ተላብዮም ኣብ ንኡ ሰባ ገልዓሎ ሓንቲ ማእከል ጥዕናን 5 መደበራት ጥዕናን ኣለዋ ኣብ ከተማ ኣስመራ እትርከብ ቤት ትምህርቲ ካልኣይ ደረጃ ሰማዕታት ኣብ ዓመተ ትምህርቲ 2018-2019 ኣብ ሃገራዊ መርመራ 12 ክፍሊ ብሉጽ ነጥቢ ንዘመዝገቡ ኣባላት 32 ዙርያ ሃገራዊ ኣገልግሎት ተምሃሮ ኣሸሊማ ኣብቲ ሎሚ 1 ታሕሳስ ኣብ ኣዳራሽ ሲኔማ ኢምፔሮ ዝተኻየደ ስነ ስርዓት ካብ 3 ክሳብ ሙሉ 4 ነጥቢ ዘምጽኡ 22 ደቂ ኣንስትዮ ዝርከቦም 33 ተምሃሮ ተሸሊሞም እቲ ሽልማት ናይ ምዕዳል መስርሕ ሎሚ ዓመት ን5 ግዜ ከም እተኻየደ ዝገለጸ ርእሰ መምህርታ ቤት ትምህርቲ መምህር ዕቕባ ስላሰ ተወልደ
ንንፉዕ ምትባዕን ፍናን ዘበረኽን ቅዱስ ቅንኢ ዝሕድርን ምዃኑ ብምጥቃስ እቲ ዓወት ናይቶም ተምሃሮ ጥራይ ከም ዘይኮነ ናይ ወለድን መምሃራን እውን ስለ ዝኾነ የውሃኑ ገሊጹ ተሸለምቲ ብወገኖም ነቲ ብቤት ትምህርቶም ዝተገብረሎም መተባብዒ ድሕሪ ምምስጋን ኣብ ናይ ኮሌጅ ትምህርቶም ሓይሊ ከም ዝድርበሎም ሓቢሮም ኣብ ዞባ ሰሜናዊ ቀይሕ ባሕሪ ዝነጥፉ መንእሰያት ሰራሕተኛታት በብትካሎም ተወዲቦም ሓላፍነት ምንባይ ስድራ ስዋኣት ክወስዱ ብዝኣተውዎ ቃል ሰራሕተኛታት ቱሪዝም ዞባ ንስድራ ስዋኣት ገንዘባዊ ሓገዝ ገይሮም ነቲ ዘዋፅዎ ገንዘብ ብ28 ሕዳር ንስድራ ስዋኣት ኣብ ዘረከብሉ ኣጋጣሚ ሓላፊ ፖለቲካዊ ጉዳያት ህግደፍ ኣብቲ ዞባ ኣቶ ኣሕመድ ጃዕፈር እቲ መደብ ካብ ትካላት ናብ ምምሕደራት ንኡስ ዞባ እናሰፍሐ ከም ዝመፀ ብምጥቃስ ነቶም ወለንታዊ ተበጉሶታት ብምውሳድ ስድራ ጀጋኑ ስዋኣቶም ዝሕግዙ ዘለዉ ምስጋና ኣቕሪቦም እቲ መደብ ካብ ዝጅምር ድሮ ሓላፍነት ምንባይ 38 ስድራ ስዋኣት ተወሲዱ ከም ዘሎ ዝጠቐሰ ኣቶ ኣሕመድ ካብ ምውፃእ ገንዘብ ሓሊፎም ኣብ ምፅጋንን ምህናፅን ኣባይቶም እውን ይነጥፉ ከም ዘለዉ ሓቢሩ ሓላፊ ክፍሊ ቱሪዝም ዞባ ሰሜናዊ ቀይሕ ባሕሪ ኣቶ መጎሳ ስገዶም ኣብ ዝሃቦ ቃል እቲ ብመንእሰያት ሰራሕተኛታት ዝተወስደ ቅዱስ ተበግሶ መርኣያ ባህሊ ምትሕግጋዝ ህዝቢ ኤርትራን ክብርታት ሰውሩኡን ምዃኑ ብምጥቃስ ብኻልኦት መንእሰያት እውን ከም ዝሰዓብ ጽኑዕ እምነቱ ገሊጹ ኣብ ጨንፈር ሚኒስትሪ ዕዮን ማሕበራዊ ድሕነትን ሓላፊ ማሕበራዊ ድሕነት ኣቶ እስማኤል ዑስማን ብወገኑ ንስድራ ጀጋኑ ሰማዕታት ናይ ምሕጋዝን ምድጋፍን ሓላፍነት ናይ ነፍሲ ወከፍ ዜጋ ከም ዝኾነ ብምጥቃስ ከምዚ ዝበለ ተበጉሳታት ክተባባዕ ኣዘኻኺሩ ዝኸበርኩም ተዓዘብትና ድሕሪ ዝሓፀረ መሰጋገሪት ሃገራዊ ዜናታት ሒዘ ክምለሰኩም ምክትታልኩም ክትቅጽሉ ደጊመ ብኽብሪ ይዕድም ኣብ ኢራቅ ንኻልኣይ ወርሑ ዝቐጸለ ህዝባዊ ናዕቢ ብዝፈጠሮ ጸቕጢ ብወለንቱ ካብ ስልጣን ክእለ ሕቶ ዘቕረበ ቀዳማይ ሚኒስተር ዓድል ዓብዱላሂ ማህዲ ባይቶ ኢራቅ ሎሚ ሓደ ታሕሳስ ኣብ ዝወዓሉ ኣኼባ ንሕቱ ተቐቢልዎም ምውራድ ቀዳማይ ሚኒስተር ዓድል ዓብዱል ማህዲ ዘሐጎሶም ሰልፈኛታት እዚ ንበይኑ ኣኻለ ከም ዘይኮነ ብምጥቃስ ብብልሽውና ዝተቆማጠዐ መንግስቲ ሃገር ብምሉኡ ክእለ ይጽውዑ ከም ዘለዉ ተቃሊሑ ብመሰረት ሕገ መንግስቲ ሃገር ኣብ ባይቶ ዘለዓለ ቁጽሪ መናብር ዘለዎ ፖለቲካዊ ሰልፊ ንመንግስቲ ሃገር ዝመርሕ ሓድሽ ቀዳማይ ሚኒስተር ክሳብ ዝረቆሕ ቀዳማይ ሚኒስተር ዓድል ዓብዱል ማህዲ ንዝመጽእ 30 መዓልታት ብግዚያውነት ኣብ ስልጣኑ ክጸንሕ እዩ እንተኾነ ግን ኣብ ባይቶ ሃገር ዝለዓለ መናብር ዝውንን ፖለቲካዊ ሰልፊ ስለዘየለ ምውራድ ቀዳማይ ሚኒስተር ነታ ሃገር በቀሊሉ ናብ ዘይፍታሕ ፖለቲካዊ ምትፍናን ከየምርሓ ተሰጊኢሎም ሚኒስትር ምክልኻል ኢራቅ ናዕበኛታት ኣብ ልዕሊ መንግስታውን ህዝባውን ትሕተ ቅርጺ ከውርድዎ ንዝኽእሉ ዕንወት ንምክልኻልን ነቲ ናዕቢ ንምቁፅጻርን ንዘዋፈሮ ሰራዊት ክውስኸሉ ምዃኑ እኳ ይገልጽ እንተሎ ሰልፈኛታት ግን ጎደናታት ብምዕጻው ዘካይድዎ ዘለዉ ተቃውሞታት ቀጺሎም ኣለዉ بمسرت ጸብጻባት ኣብ መንጎ ሰልፈኛታትን ንምብታኖም ዝተዋፈሩ ሓይልታት ጸጥታን ብዝተኻየደ ግጭት ናይ ዝሞቱ ሰባት ቁጽሪ ናብ ኣስታት 400 ዓሪጉሎም ብሲኦፒ 25 ዝፍለጥ ብሕቡራት ሃገራት ዝተወደበ ዋዕላ ክሊማ ካብ ጽባሕ ክልተ ታሕሳስ ኣብ ከተማ ማድሪድ ስጳኛ ክቃናዕዩ ኣብዚ ንክልተ ሰሙን ዝቐጽል ዋዕላ ብኣሽሓት ዝቑጸሩ ወከልቲ መንግስታትን ሃገራትን ኣህጉራውያን ውድባት ዓበይቲ ትካላት ከምኡውን ተመራመርትን ተጣበቕቲ ኣከባብን መጠን ዝትፋእ በካል ጋዛት ንምጉዳል ዓለማዊ ሙቐት ንምንካይን ክሊማዊ ለውጢ ዘውርዶ ዕንወት ንምክልኻልን ክውሰድ ኣብ ዝግብኦ ስጉምትታት ክዝትዮም ኣብ መኽፈቲ ናይቲ ዋዕላ መራሕቲ ሃያላ ሃገራት ክሳተፉ ምዃኖም ዝገልጹ ወደብቱ መጠን ዝትፋእ ጋዛትን ዓለማዊ ሙቐትን ንምንካይ ሃገራቶም ኣውፅኦን ዘለዋ ውጥንን ስትራቴጂን ከነጽር ትጽቢት ከም ዝግበር ኣሚቶም ብዘይካዚ መራሕቲ ናይተን ብምውሳኽ ዓለማዊ ሙቐትን ሳዕቤናትን ብኸቢድ ዝተጸልዋ ሃገራት እውን ኣብቲ ዕለት መደረ ከስምዑ ምዃኖም ተፈሊጡሎም ተመራመርቲ ወዲ ሰብ ዓለማዊ ሙቐትን ሳዕቤናትን ንምብዳህ ዝነበሮ ናይ ግዜ ዕድል ብዝወስዶም ዘሎ ዘይሓላፍነታውያን ስጉምትታት እናጸበበ ይመጽእ ከም ዘሎ እዮም ዘጠንቅቑ እንተኾነ ግን ዓለማዊ ሙቐት ኣብ ምዝያድ ዝለዓለ ኢድ ዝጻወት ዘሎ ዝትፋእ በካል ጋዛት ብደረጃ ዓለም እናዛይደ ይመጽእ ከም ዘሎ እዮም ጸብጻባት ሕቡራት ሃገራት ዝሕብሩ ከተማ ሲድኒ እትርከቦ ክፍለ ሃገር ኒው ሳውዝ ዌልስ ናይ ኣውስትራልያ ብዓይነቱ ናይ ፈለማ ዝኾነ መኪና እናመርሑ ተንቀሳቐሲ ቴሌፎን ዝጥቀሙ ፍልይ ዘለለ ካሜራታት ካብ ሎሚ ሓደ ታሕሳስ ኣብ ኣገልግሎት ኣውዒሉ እቲ ውጽኢት ዘመናዊ ቴክኖሎጂ ዝኾነ መሳርሒ ከጋጥም ዝጸንሐ መጠን ሓደጋታት ተሽከርከርቲ ኣብ ዝመጽእ 2 ዓመታት ብሓደ ሲሶ ከጉድሎ ትጽቢት ከም ዝግበር ሰመዚ ሚኒስትሪ መጓዓዝያ ኣፍሊጦም እቲ ካሜራታት ኣብ እዋን ቀትሪ ይኹን ለይቲ ከምኡውን ኣብ ትሕቲ ዝኾነ ዓይነት ኩነታት ኣየር ዝሰርሕ ብምዃኑ ልዑል ብቕዓት ከም ዘለዎ ዝግለጽ ዘሎ
بحق أستراليا مكينانا مرحكا بتنقص تليفون مزراب يكون إنترنت متقام بحق زحتتيوم زاقيتا بزعامتها بكفلها غير نيو ساوث ويلز تراي بحدقات ترافيك 329 سبات كموتن كلو أبكل التشحن 10 شمونتن إتاها 354 بتيح من باروت تصاباتين تصروم من محدار تخفلها غير نتاهاز أبزمت إكل تعامتات بسالسا ميتاويت نمنكاي علمين قصاص كم زليو زحبر زخبركم تعزتنا نزي ساعة استدالو زينا ومساندو أبستزازيم الله بروح مشات